ሰላም ከመይ ትጸንሑ ክቡራት ተዓዘብቲ ንሎሚ ዘዳለናዮ እዋናዊ ዛዕባ ሒዝና ቀሪብና ኣለና ምክታልኩም ዕድል ሚኒስትሪ ዜና ዓመታዊ ገምጋም ስራሕ አካይዱ ሚኒስትሪ ዜና ዓመታዊ ገምጋም ንጥፈታት ስራሕ 2025 ብምክያድ ኣብ ውጥን ስራሕ 2026 ዝዘተየ ኣኼባ 5 ለካቲት ኣብ ኣዳራሽ ሃገር ሚድያ አካይዱ ሚኒስትሪ ዜና ኣቶ የማነ ገብረ መስቀል ኣብ 2025 ዝተሰላሰለ መደባት ዝነበሩ ብድሆታትን ድኻማትን ከምኡውን ውጥን ስራሕ 2026 ዘጠቃልል ብኣሃዛት ዝተሰነየ ዝርዝራዊ ጸብጻባት ኣቕሪቡ ኣብቲ መቐጸልታን መዛዘብን ናይቲ ኣብ ዝሓለፈ ወርሒ ጥሪ ብደረጃ ክፍልታት ጨናፍር ማለት ክፍሊ ቴሌቪዥን ክፍሊ ሬድዮ ክፍሊ ምህንድስና ክፍሊ ጋዜጣ ክፍሊ አገልግሎት ወጻኢ ጨንፈር አገልግሎት ዜና ጨንፈር ቴክኖሎጂን ሓበሬታን ጨንፈር ምምሕዳርን ፋይናንስን ዝተኻየደ ገምገማት ዝኾነ ኣኼባ ሚኒስትር የማነ ተስዓ ሚኢታዊ ናይ ዝነበረ ውጥን ከም እተተግበረ ብምግላጽ ሸፈነ ዘቤታዊ ጉዳያት ኩነታት ዞባናን ዓለምናን ንጥፈታት ማሕበራዊ መራኸቢታት ሸፈነ ሃገራውያንን ሃይማኖታዊ በዓላትን ፌስቲቫላት ውሽጣ ሃገርን ወጻኢን መደባት ህዝባዊ መኸተ ምቕያር መሳርሒታት ቀዋምን ተንቀሳቀስን ስቱዲዮታት ካብ ኤስዲ ማለት ኣብ ማእኸላይ ንጻረ ናብ ኤችዲ ልዑል ንጻረ ወቅታዊ ክላስ መቆጻጸሪ ኣፍራይነትን ኣባላት መደባትን ከምኡውን ዲጂታል ሰነዳት ካብ ዝተሰላሰለ መደባት ምዃኑ ኣነጺሩ ንውጥን ስራሕ 2026 ብዝምልከት ሚኒስትር የማነ ቀዳማይ ክፋል ናይቲ ካብ 2026 ክሳብ 2030 ዝዝርጋሕ ስትራቴጂካዊ ውጥን 5 ዓመታት ምዃኑ ብምግላጽ ትሕዝቶ ብዓይነት ብበዝሕን ብምብርካት ብዓመታዊ ውጥን ዝምራሕ ወፍርታት ምክያድ ምሕያል ፈነወታት ማሕበራዊ መራኸቢታት ምክያድ ወቅታዊ ዳግመ ክላስ መደባት ምጅማር ቀዳማይ ገጽ ምስፋሕ ፈነወ ኤፍኤም ኣብ ከተማታት መንደፈራ ደቂ ኣምሓረ ዓዲ ቀይሕ ሰንዓፈ ከምኡውን ታሪካዊ ኤርትራ ንምዝንባዕ ዝካየድ ዘሎ ጽዑቕ ዘመታታት ግቡእ መልሲ ዝህቡ ስሩዕ ሰነዳዊ መደባት ብዛዕባ ግፍዕታት ጸላኢ ኣብ ልዕሊ ህዝቢ ኤርትራ ኣብ ኩለን ማዕኸናት ዜና ምድላው ንምዝርጋሕን ከም ዘጠቓልል አብሪሁ ብልጽግና ኣብ ወርሒ ሚያዝያ መጠነ ሰፊሕ ኩናት ንምክያድ ኣብ ምድላዋት ከም ዘሎ ብኣፈኛታቱ እናተዛረበ ይርከብ ካብ ቀዳማይ ስትራቴጂ ዝሓዝዎ ጉዳይ ኣብ ክልላት ኣምሓራን ኦሮሞን ትግራይን ዝርከቡ ተቃወምቲ ፋኖ ግንባር ሓርነት ኦሮሞን ህወሓትን ንምጥፋእ ከም ዝኾነ ይገልጹ ብድሕሪኦም ዝወግኦም ሓይላ ቅሚጦም ንጽላለ ናይ ቀትሪ ሕልሞም ናብ ኤርትራ ገጽወስ ምባል ነብሰ ቅትለት ምዃኑ ዝደምደሙ ይመስሉ ነቲ ናይ ወርሒ ሚያዝያ ጉዳዮም ንምስላት ድሮ ኣብ ክልል ኣምሓራ ኣብ ብር ሸለቆ ክዕለሙ ገይ ሰራዊቶም 10,000 ዝበጽሑ እናጓዓዙ ይርከቡ ፋኖ ድሮ ነቲ ሰራዊት ኣብ ግንባር ከይበጽሐ ደብያ ብምግባር ንቡር ስራሕቶም እናፈጸሙ ከም ዘለው ይገልጹ እቲ ኢዱ ሓፍ ምባል ዘይርብርቦ ሓይልታት ፌደራል ከኣ ክማረኽን ኣጽዋራቱ ገዲፉ ከሃድምን ቀጺልዎ ይርከብ ፋኖ ንምጥፋእ ከምዚ ዓይነት ወፍሪ ምክያድ ሕጂ ዝተጀመረ ይኮነን ምክልኻል ስርዓት ብልጽግና ቅድሚ ሕጂ ልዕሊ 60,000 ዝበጽሑ ሰራዊት ኣዋፊሩ ዘካይዶ ተሃዲድ ዝተሓወሶ ኩናት ቅንጣብ ተኣክል ዓወት ኣይረኸበሉን ፋኖ ድምፁ ኣጥፊኡ ኣብ ጥዕም ቦታ ኮይኑ ውሕልል ብዝኾነ ኣብ ዝጥዕሞ እዋን ነዚ ተሃዲድ ከም ኩኖ ከም ዝኸኣለ ይገልጽ ፋኖ ድምፁ ምሰጥፈ ኣበባው ታደሰ ብርሃኑ ጁላ ኣፈኛ ዳንኤል ክብረትን ፋኖ ልዕሊ 90 ሚኢታዊ ተደምሲሱ እዩ ዝተረፈ ከዓ ብክሳዱ እንሓነቕና ክንኣርዮ ኢና ክብሉ ኣብ መደባት ቴሌቪዥን ብምምጻእ ሓምሓም ከበሮ ሃሪሞም እዮም እንተኾነ ጠፊኡ ዝተባሃለ ፋኖ ንተራ ሰራዊት ጸጊቡ ንጀነራላት ብልጽግና ካብ ስራሕ ወጻኢ እናገበሮም ይርከብ ነገር ምስተረሮ ድማ ፋኖን ህወሓትን ሻዕብያን ዝብል ድራማ ከም ዝሓሰቦ ይከደትሉን ብልጽግና ስቕታ ናይ ሻዕብያ ፍጹም አንፈት ከም ዘጥፋኣሉ ምንጭታት ይገልጹ ከም መርኣያናቱ ኣብ ፓርላማ ናይቲ ሃገር ዝሓለፈ መዓልታት ዝተዓዘብናዮ ኩነታት ውጽኢቱ ከም ዝኾነ ይገልጹ ስርዓት ብልጽግና ኣጽዋራትን ድሮናትን ነፈርትን ኩናት ኣለዋና ክንሃርመኩም ኢና ኤርትራ መሬት ወሪራ ሒዛቶ ዓገበሉለይ ኤርትራን ህወሓትን ፋኖን ኣብ ግዘ ክረማት ኩናት ክኸፍቱለይ ወዲኦም ኣለው ሓዙለይ ሻዕብያ ንፋኖ ኣጽዋራት ከሰጋግር ሒዘዮ ኤርትራ ብቁጠባ ክንደኸም ትሰርሓላ ሓይለ ኣየርና እዚ እዩ ኤርትራ ክንሃርማ ኢና ክንድምስሳ ኢና እዚ ኩሉ ሕውሳስ መልቀስን ፈኸራን ስግር ጎረቤት ኣብ ውሽጢ 3 ዓመት ካብ ሻዕብያ ምላሽ ስለ ዘይተውሃቦም ወታደራዊ ዓዘዝቲ ብልጽግና ብግሁድን ብስውርን ልዕሊ 16 ግዜ ርክብ ኣካይዶም ኣብ ሓደ መደምደምታ ክበጽሑ ኣይከኣሉን ነዚ ዝጭበጥን ዘይጭበጥን ሻዕብያ ክፈላልዩ ዓቐብ ኮይኑዎም ዓቕሚ መጻርፍትኻ ዘይምፍላጥ ዝዓበየ ዕንወት እዩ ሻዕብያ ዓቕሚ ብልጽግና ክፈልጥ ኮለል ምባል ዘድልዮ
ኣይኮነን ምስ ኣጽዋራቶምን ነፈርቶምን ድሮናቶምን ረእይለይ ንኽብሉ ኣብ ማኣዲ ሓፋሽ ስለ ዘቕርብዎ ዓቕሚ ሰራዊቶም ንምግምጋም ድማ ንፋኖ ምክትታል ጥራይ እኹል እዩ። ኤርትራ ኣብ ጋሽ ባርካ ሚስጥራዊ መሰለጥያ ነፈርቲ ኩናትን ድሮናትን ኣለዋ ዝብል ሓድሽ ርእሲ ዝፈጠረዎ ድራማ ናይ ዝቕንያት ስቕታ ሻዕብያ ዘምጽኦ መዘዝ ምዃኑ ይገልጹ። ትማሊ እውን ኣብ ማዕርፎ ነፈርቲ ወደባዊት ከተማ ባጽዕ ሓደሽቲ ተራእየን ዘይፈልጣ ነፈርቲ ኩናት ተራእየን ዝብል ሓበሬታ ንምንቅስቓስ ነፈርቲ ዝከታተል ትካል ንብልጽግና ዘየድቅስ ዜና ዘርጊሑ ይርከብ። እዘን ነፈርቲ ቅድሚ ሕጂ ኣብ ኤርትራ ተራእየን ዘይፈልጣ ምዃነን ኤርትራ ብዛዕባ ዘለዋ ወታደራዊ ዓቕሚ ሚስጥራዊ ስለ ዝኾነ ዝርዝራቱ ምርካብ ኣሸጋሪ ምዃኑ ኣብቲ ሓበሬታ ወሲኾም ኣስፊሮም። ሻዕብያ ኣይፍክርን ንዝፍክሩ ግን መዐገሲ ዝህቦም ምዃኑ ኣብ ታሪክ ብወርቂ ቀለም ተሰኒዱ ዝርከብ ሓቂ እዩ። ሕቡራት ኢማራት ዓረብ እንተወሓደ ንመዓልቲ 2 ግዜ ጉዕዞ ኣጽዋራት ናብ ኢትዮጵያ ከም ተካይድ ይግለጽ። እዚ ኣጽዋራትን ሎጂስቲካትን ናብ 2 ነገራት እዩ ዝምቀል፣ ናብ ኢትዮጵያን ሱዳንን። ኢማራት ንተቃወምቲ ሓይልታት RSF ኣጽዋራትን ዕጥቅን ስንቅን ተእትወሉ መንገዲ ብደባት ኢትዮጵያ ምዃኑ ይፍለጥ። ኢትዮጵያ ብወግዒ ኣብ ኩናት ሱዳን ተጸምቢራ እያ። ቀዳማይ ኣብ ቤኒሻንጉል ጉሙዝ ዝደኮነቶ 10,000 ሰራዊት ዝሕዝ ወታደራዊ ማዓስከር እንትኾን ካልኣይ ኣብቲ ቦታ እናተበገሳ ዘጥቅዓ ድሮናት፣ ሳልሳይ በዚ ቦታ ኣቢላ ኣጽዋራትን ዕጥቅታትን ተሰጋግር ካብ መሬታ ተበጊሱ RSF ሓድሽ ግንባር ኩናት ከፊቱ ይርከብ። ራብዓይ ሓምዳን ደጋሎን ናይ ኢማራት ሰበስልጣንን ብሕቡእ ቅድሚ 12 መዓልታት ኣብ ኣዲስ ኣበባ ርክባት ኣካይዶም እዞም ነጥብታት ንተሳትፎ ኢትዮጵያ ኣብ ኩናት ሱዳን ከም ዝኣተወት ዘረጋግጹ እዮም። ጠውለቕለቕ ኢትዮጵያ ኣብ ሱዳን ንኤርትራ ንምሕዋስ ዝዓለመ እዩ። ኤርትራን ግብጽን ነዚ ኩነታት ብጥንቃቐ እናተኸታተልኣ ይርከባ። ተስፋ ዝቆረጸ ሰራዊት ሓምዳን ደጋሎ ኣብ ባይታ ዝወረዶ ዘሎ ስዕላታት ክጻወሮ ከም ዘይከኣለ ይገልጹ። ወሳኒ ግጥማት ምዕራብ ትግራይ ጀሚሩ ይርከብ። ሰራዊት ትግራይ ንምዕራብ ትግራይ እንተተቆጻጺሩ ኢማራት ንረብሓ ሓደጋ ምዃኑ ንነዳይ መራሒ ኢትዮጵያ ኣጠንቂቓቶ ከም ዘላ ተገሊጹ። ሰራዊት ትግራይ ንመስመር ሱዳን ንምቁጽጻር 2 ስልቲ እናተጠቐመ ይርከብ። ቀዳማይ ኣርሚ 7 ካብ ውሽጢ ሱዳን፣ ካልኣይ ድማ ድሮ ዝካየድ ዘሎ ኩናት ምዕራብ ትግራይ እዩ። ብልጽግና ዘለዎ ኣጽዋርን ዓቕሚ ሰብን ናብ ምዕራብ ትግራይ ብማዕበል የግዕዝ ከም ዘሎ እናተገለጸ ይርከብ። ስለዚ ድማ ቀሊል ዘይበሃል ደበና ኩናት አንጸላልይዎ ይርከብ። ብልጽግና ኣብዚ ጉዳይ ሻዕብያ ኢዱ ኣጣሚሩ ኣይዕዘበናን ዝብል ግምት ስለ ዘለዎም ኣብ ልዕሊ ከተማታት ትግራይ ዝገበርዎ ደብደባት ድሮን ካብዚ ፍርሒ ዝተልዓለ ምዃኑ ተንተንቲ ፖለቲካ ይገልጹ። ሶማሊያን ግብጽን ዲፕሎማሲያዊ ዘተ ከም ዘካየዳ ተገሊጹ። ሚኒስተር ጉዳያት ወጻኢን ኣህጉራዊ ምትሕብባርን ፌደራላዊት ሪፐብሊክ ሶማሊያ ዓብዲሰላም ዓሊ ምስ ግብጻዊ መዘንኡ ባድር ዓብድላቲ ኣብ ካይሮ ብ5 ለካቲት ላዕለዋይ ደረጃ ዲፕሎማሲያዊ ዘተ ከም ዘካየደ ማዕከን ዜና ሶማሊያ ሶና ሓቢራ። እቲ ዘተ ኣብ መንጎ ክልቲአን ሃገራት ዘሎ ዓሚቕ ታሪካዊ ዝምድና ዝያዳ ንምጥንኻር ኣብ ወሰንቲ ዞባዊ ጉዳያት ዘለዎን መርገጺ ንምርግጋጽ ዝዓለመ ምንባሩ እታ ማዕከን ዜና ሓቢራ። ኣብቲ ክልቲኦም ሚኒስተራት ብፍላይ ኣብ ሓበራዊ ፖለቲካውን ጸጥታውን ረብሓታት ዘለዎም መዳዩ ክልቲያዊ ምትሕብባር ዝያዳ ንምዕባይ ዝሕግዙ መንገድታት ዘትዮም። እቲ ዘተ ኣብ መንጎ ሞቃዲሾን ካይሮን ነዊሕ እዋን ዝጸንሐ ዝምድና ሓድሕዳዊ ምድግጋፍ ሓበራዊ ራእይ ዞባዊ ምርግጋእን ዘርኢ ምዃኑ ተገሊጹ።